ዘመተ ምዕብላኽ ሓቂ። ብ10 ታሕሳስ 2021 ሓደ ካብ መራሕቲ ጃንዳ ወያነ ኣብ ማዕከን ዜና ናይቲ ክልል መደብ ቋንቋ ትግርኛ ቀሪቡ፣ ኣሜሪካውያን ወያነ ካብ ትግራይ ወፂኡ ነቲ ውግእ ናብ ካልኦት ከባቢታት ከልሕሞን ኣዲስ ኣበባ ብምእታው ምስ ካልኦት ፓርትታት ልፍንቲ ክፈጥርን ይድርኽዎም ምንባሮም ብምግላጽ፣ ነቲ ብህልቂት ህዝቢ ትግራይ ክካየድ ዝጸንሐ ዕቡድ ወተሃደራዊ ዕንደራ ብድሕሪት ኮይኖም ዝደፍእዎ ዝነበሩ ወገናት መን ምዃኖም ግርም ገይሩ ኣቃሊዕዎ። እቲ መግለጺ ጃንዳ ወያነ ንባዕሉ ግዳይ ናይቲ ብቡራኬ ኣሜሪካን ኤውሮጳን ዝፈጸሞ ፋይዳ ዘይተረኽቦ ዕንደራ ከም ዝኾነ ንህዝቢ ትግራይ ንምእማን ዝዓለመ እዩ። እዚ ሓድሽን ዘገርምን ዜና ኣይኮነን። ብብዙሕ መለክዒታት ኣቐዲሞም ከም ተጋህዱ ፍጻመታትን እውን ብተደጋጋሚ ዝተረጋገጸ ስለ ዝኾነ፣ ከም ዝዝከር ኣብ 2018 ወያነ ብቁጥዐ ህዝቢ ኢትዮጵያ ካብ ስልጣን ምስ ተባረረ፣ ሓድሽ መንግስቲ ኢትዮጵያ ምስ ኤርትራ ሰላምን ምሕዝነትን ክፈጥር ምንቃዱ፣ ኣብ ኤርትራን ኢትዮጵያን ጥራይ ዘይኮነ፣ ኣብ መላእ ዞባ ቀርኒ ኣፍሪቃ ተስፉ ምዕራፍ ኣቐልቂሉ እዩ። እቲ ብኣገዛዝኣ ወያነ ምሒር ዝተዳህኸ ህዝቢ ትግራይ እውን ከም ኣካል ህዝቢ ኢትዮጵያ ካብቲ ዝተፈጥረ ሰላም ብዙሕ ክረብሕ ሙሉእ ዘይጉድል ዕድል ነይርዎ። እንተኾነ፣ ዘራገ ከሎ ጽሩይ ማይ ነይስተ ከም ዝበሃል፣ ኣብዚ ዞባ ብሓፈሻ ብመንጎ ኤርትራን ኢትዮጵያን ሶማልን ድማ ብፍላይ ዝተፈጥረ ምሕዝነት ንረብሓና ኣይኮነን ዝበሉ ኣሜሪካን መሻርክታን፣ ነቶም ስልጣኖም ተመንዚዖም ናብ መቐለ ዝሃደሙ መራሕቲ ጃንዳ ወያነ ብዋጋ ህዝቢ ትግራይ ነቲ ሓድሽ ምዕባለታት ክቆጽዩን ክዘርጉን ቀጠልያ መብራህቲ ወሊዖምሎም። ፍሉይ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃ ዝነበረ ኣሌክሳንደር ሮንዶስ ኣብ መጀመርያ ናይዚ ወርሒ እዚ ኣብ ሓደ ፍሉጥ ጋዜጣ ከምዚ ክብል ነቲ ዝሓደሮም ስግኣት ኣነጺርዎ ኣሎ። ናይ ወያነ ወተሃደራዊ ዓቕሚ ናብ ቀደሙ ተመሊሱ፣ ኣብ ኢትዮጵያ መሰጋገሪ መንግስቲ ክሳብ ዘይቆመ፣ ኤርትራ፣ ኢትዮጵያን ሶማልን ፈጢሮሞ ዘለዉ ኪዳን ደልዲሉ፣ ንምብራቓዊ ገማግም ቀርኒ ኣፍሪቃ ክቆጻጸሮ ተኽእሎ ኣሎ። ብዘይካዚ፣ ኣብ ዝቐረበ ኣዋርሕ ዝተቓልዐ ቅድሚ ግጭት ትግራይ፣ ማለት ብ30 መስከረም 2020 ዝተዳለወ ምስጢራዊ ሰነድ ወያነ ብግድኡ፣ ምዕራባውያን ናይ ቻይና ጽልዋ ኣብ ቀርኒ ኣፍሪቃ ሻቕሎት ፈጢርሎም ምህላው፣ ምስ ግዜ ድማ ምእዙዝነት ሓድሽ ፈደራላዊ መንግስቲ ኢትዮጵያ ብምትእምማን ስለ ዘጉደሉ፣ ኣማራጺ ከናድዩ ተገዲዶም ከም ዘለዉ ጠቒሱ፣ ወያነ ነዚ ኩነታት እዚ መዝሚዙ ምስ ምዕራባውያን ጥቡቕ ምትእስሳር ፈጢሩ ከም ዘሎ ይገልጽ። መራሕቲ ወያነ እምበኣር ብፍቓድን ኣይዞነትን ምዕራባውያን እዮም ብ3 ሕዳር 2020 ለይቲ ነቲ ኣብ ክልል ትግራይ ዝነበረ ሰሜናዊ እዝ ሰራዊት ኢትዮጵያ ሓደጋ ወዲቖሞ። ድሕሪ እዚ ናይ ቅብጸት ስጉምቲ እዚ፣ ኣብ ዝሓለፈ ሓደ ዓመት ኣብ ህዝቢ ኢትዮጵያ ብሓፈሻ፣ ኣብ ህዝቢ ትግራይ፣ ህዝብታት ኣምሓራን ዓፋርን ድማ ብፍላይ ዝወረደ ከቢድ ሰብኣዊ ቅዝፈትን ዕንወትን ኣብ ምንቲ ምንታይ ዘብል መግለጺ ዘይርከቦ ዘሕንኽ ዛንታ ዓብዳን እዩ። ዘሕንኽ ጥራይ ዘይኮነ፣ ብሕጊ እውን ዘሕትት እዩ። ወያነ ንህዝቢ ትግራይ ለኪሙ ኣብ ዓዘቕቲ ምስ ተሸመመ፣ ምዕራባውያን ንተዓዛቢ ብዘርመመ መገዲ ከዕበድብዱ ዝተራእዩ እምበኣር ብዘይ ምኽንያት ኣይኮነን። ብቐዳምነት ዘሻቕሎም ጉዳይ ድማ ጀማሪ ኲናት መን እዩ? ደራኺ ኸ? በቲ ወሪዱ ዘሎ ገዚፍ ህልቂትን ዕንወትን ከ ተሓታቲ መን እዩ? ዝብል ስዒቡ ክመጽእ ዝኽእል ግቡእን ሕጋውን ሕቶ እዩ። ክንዲ ዝኾነ፣ ገበናዊ ውጥኖም ንምኽዋልን ካብ ተሓታትነት ንምህዳምን ተታሒዞምዎ ካብ ዘለዉ ዘመተታት ሓደ፣ ግጭት ትግራይ ብ3 ሕዳር 2020 ዝጀመረ ዘይኮነ፣ መንግስታት ኤርትራን ኢትዮጵያን ቅድሚኡ ንነዊሕ እዋን ዝተዳለውሉ ኲናት ምዃኑን ባዕልቶም ከም ዝጀመርዎን ዘእምን ልቢ ወለድ ዛንታ ፈጢርካ ንማሕበረሰብ ዓለም ምድንጋር እዩ። በተን መጋበሪኦም ዝኾና ሚድያታት ከም በዓል ኒውዮርክ ታይምስ ዘቕርብኦ ዓንቀጻት፣ ከምኡውን ከምቲ ኣብ ፓርላማ ሕብረት ኤውሮጳ ዝቐረበ መጽናዕታዊ ወረቐት ዝኣመሰለ ናይ ሓሶት ጸብጻባትን ትንታነታትን እናፈነዉ ነቲ ፍሉጥ ሓቂ ከዕብልኹ ይሃልኩ ኣለዉ። እቲ ብማዕከናት ዜና ምዕራብ ካብ መጀመርታ ናይቲ ግጭት ጀሚሩ ብጻዕቕን ብዝተዋሃደን ኣገባብ ክጋዋሕ ዝጸንሐ፣ ኣብ ትግራይ ተፈጺሙ ብዛዕባ ዝበሃል ህልቂት፣ ናይ ኲናት ገበን፣ ዕንወትን ዘረፋን፣ ጾታዊ ዓመጽ፣ ጥሜት ከም መሳርሒ ኲናት ምጥቃም፣ ምዕናው መዓስከራት ስደተኛታት ወዘተ ዘርእስቱ በብዓይነቱ ናይ ምስይጣን ዘመተን ብተጣበቕቲ ሰብኣዊ መሰላት ኢና ዝብላ ትካላት ዝቐርብ ዝነበረ ሓቅነት ዘይብሉ ክስታትን እምበኣር፣ ብቐንዱ ነዚ ዓቢ ገበን እዚ ንምኽዋል ዝዓለመ እዩ። እንተ እቲ መጥቃዕቲ ብመንግስታት ኤርትራን ኢትዮጵያን ከም ዝጀመረ ወይ ድማ ወያነ ነብሱ ንምክልኻል ተገዲዱ ናብ ኲናት ከም ዝኣተወ ከእምን ዝፍትን ሕሱር ትንታነ ኣእምሮ ዘለዎ ክቕበሎ ዝኽእል ኣይኮነን። ዓለም ብዓለሙ ጽቡቕ ገይሩ ዝፈልጦ ውሑድ ሓቅታት ምጥቃስ ጥራይ ኣኻሊ እዩ። ወያነ ካብ ስልጣን ድሕሪ ምግላፉ፣ ነቲ ኣብ ክልል ትግራይ ዝነበረ ሰሜናዊ እዚ ን2 ዓመት መመላእታ ጅሆ ሒዙ፣ ኣሃዱታቱ ኮነ ጽዋሩ ከይንቀሳቐስ ከልኪሉ ነይሩ እዩ። መንግስቲ ኢትዮጵያ ካልእሲ ይትረፍ ሓለፍቲ ሰራዊት እውን ክቀያይር ይኽእል ኣይነበረን። ወያነ ተቐይሮም ንዝመጹ ላዕለዎት ሓለፍቲ ሰራዊት ከም ዝመለሰ ዘይፈልጥ የለን። ሓደ ሲሶ ካብ ፈደራል ሰራዊት ኢትዮጵያ ወያነ ምንባሮም፣ ወሰንቲ ናይ ሓላፍነት ቦታታት ድማ ብትግራዎት ዝተታሕዘ ምንባሩ፣ መራሕቲ ወያነ ባዕሎም ኣብ ዝተፈላለየ መድረኻት ከይሓነኹ ብቐጻሊ ክዛረቡሉን ክጀሃሩሉን ጸኒሖም እዮም። ወያነ ኣብ ርእሲ እዚ ብደረጃ ፈደራል ሰራዊት ዝነበሮ ወሳኒ ቦታ፣ ካብ ፍቓድን ኣፍልጦን መንግስቲ ኢትዮጵያ ወጻኢ፣ ብኣማኢት ኣሽሓት ዝቑጸሩ ናይ በይኑ ፍሉይ ሓይልታትን ሚሊሻታትን እናሰልጠነ፣ ብኣጉል ታሪኽን ጃህራን ንህዝቢ ትግራይ እናረሳሰነ፣ ንውግእ ክዳሎ ምጽንሑ ኩሉ ዝዕዘቦ ዝነበረ እዩ። ግጭት ትግራይ ኣቐዲሙ ዝተወጠነ እዩ፣ ወያነ ተገዲዱ ናይ ተስፋ ምቑራጽ ስጉምቲ ወሲዱ ዝብል ናይ ሓሶት ዘመተ እምበኣር፣ እቶም ሓልዮት ህዝቢ ዘይብሎም፣ ብዋጋ ህዝቢ ትግራይ እኩይ ዛዕባኦም ከተግብሩ፣ ነዚ ተኸሲቱ ዘሎ ገዚፍ ህልቂትን ዕንወትን ዝተድረኹ ወገናት፣ ገበናቶም ንምኽዋል ዘካይድዎ ዘለዉ ሓቅታት ናይ ምዕብላኽ ዘመተ እንተዘይኮይኑ፣ ንማንም ከደናግር ኣይክእልን። ብግናዕ ኢድ ብርሃን ጸሓይ ምኽዋል ስለ ዘይክእል።